ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽትን መዘራረብትን ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ገጽ ንገጽ ተራኢና ማለት እዩ። 1000 ዓመት ተዝደርፈልኩምሲ ኣኽለኒ ምበልኩም ነይረ። ኣብኡ ኣለና፣ ኣብኡ ኣለና ጌና። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ኣብ ቦትኡ ድዩ? ቀዳም፣ ሎማዓንቲ ቀዳም እዩ ኣሕዋት፣ ፅባሕ ሰንበት እዩ። ንፅባሕ ዝተዘጋጀው እዩ። ብገናኹም ፅባሕ ብደንቢ ክትዕርፉ ሕሰብሉ። ብምቕፃል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል፣ ሕር ክንብል፣ ኩሉ ሙሉ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ንቻነል እዚ ሓደሽ ኢልኩም ምንታይ ሓደሽ ምዃን ትፈትዩ ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምንታን ክትበፅሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዚኣ ንጀምር። እሺ ኣሕዋት፣ ኣብ ሳይዶና ኣሎ ዓርከይ ከይትነግሪ ኢላ ቺት ምስ ገበረት ልቦይፍሬንዳ ደዊለ። እሺ። ዝሓፍተይ ፅቡቅ ነገር ጀሚርኺ፣ ፅቡቅ ጅማሬ እዩ እዚ። ምክንያቱ ኩላትክን ዋልዳ ከምዚ ትኾና ኣለክን። ዓርክኽን ሕማቅ ነገር ትሰርሕ ከላ ድውል ጭር ክልመደ ኣለዎ። ብምቕፃል እዚ ደርፊ እዚ ንዓማ ገለመለ ዝብል ምህለላ ዝመሰልኩም ብዙሓት ሰባት ኣለኹም። ምህለላ ኣይኮነን። እዚ ኣብ መርዓ ገለገለ ዝድረፍ ደርፊ እዩ። እሺ። እሺ ኣሕዋት፣ ናይዚ ሓፍትና ዝረአናዮ ስራሕ ክምጎስ ዘለዎ እንዲና ኢልና፣ ግን ክውቀስ ዘለዎ ዝሰርሓ ስራሕ ከ ኣለዋ። ክውቀስ ዘለዎ ስራሕ እስቲ ንረኣዮ። ሶኒና። የውኒ ግረይ ምስ ፋና እኒና ፋና ይሞቸያ። ኪ ፋና ሰባኺ ትውዒ ክስታይ ትገብሪ? ክወቕዖ እየ ኢለ ይሓስብ። ክወቕዖ እየ ኢለ ይሓስብ። ሰብኣይኺ ተወቂዕክስ እንታይ ምገበርክዮ ኢልዋ ክወቕዖ። በቃ ተጫፋጨፉ ክተምሽዩ። እሺ። ሰባኺ ትውዕያ? እዋ። እሞ ከዚ ፎቶ ከልዕለክሞ ካብ 10 ትገብሩልካ። Let's go። ደቂ ጀጋኑ ኣዕሩኽተይ ሃመለኹም ደቅነይ ሃመለኹም ኸመይ። ኣሕዋት፣ እንታይ ዓይነት ግዜና በፂሕና ማለት ምንም ከይዛረብና ኣሕዋት ንቐፅል ናብቲ ካሊእ ቪድዮ። ሰብኣይ መፅእ ገለ ምሽ? ኣንቲ ጓለይ መዓረይ፣ ኣንቲ ጓለይ መዓረይ፣ ኣንቲ ጓለይ መዓረይ፣ ኣንቲ ጓለይ መዓረይ። ኣንቲ ኣበባ ጓለይ፣ ትምጋሽ ናሸንልከይ። ዋ። ኣንቲ ምኻድ ናሸንልከይ። ዋሓጦ ዳ ዋሓጦ፣ ዋ፣ እንታይ ይበሃል ኮይኑ? ኣንታ ከመይ ነየ መኽብቶ፣ ኣንታ ከመይ ነየ፣ ኣንታ ከመይ ነየ መኽብቶ። እዘን ኣናእሽቱ ዋልድ ምፅእ ብላ ምሽ? እሰን ከዓኒ በስመ ኣብ። ኣሕዋት፣ እዚ ቆልዓ ዝረአኹሞ ማለት እዩ፣ ዝኾነ ሓዘን ወይ ምብፃሕ ገለ ተሃልዩ ኣይሓፍርን እዩ። ምክንያቱ እዚ ኩሉ ተኽእሎ ኣለዎ። ተደልዩ እዚ ኣይጥቀም፣ ተደልዩ እዛ ኣይጥቀም፣ ተደልዩ ሽፍን፣ ኩሉ ሙሉ። ንሕና ወሪድና ከይድካ ሱቕ ኮፍ። ናበይማ? ቆጸራ እኒኣትኒ ኣብዛ መናፈሻ ኣብቲኣ። ይኹን ዓኻ እሞ። ሄሎ። ሄሎ። ዋ፣ ታማ ቀጺዕኽኒ። መጺአ ነይረ እኮ እየ። ኣብዚ መናፈሻ ኮፍ ኢልካ እናሃለኻ እኮ ብድሕሪት ኮይነ ይርእየካ ነይረ እየ። እሞ ምስ መን ድዩ ነይሩ እዚ ቆጸራ? መጺኺ ሰላም ኣይትብልን ዲኺ? ንሓ ረኣኻ እንዲኻ ነይርካ። እ? እህ፣ ደቢርኒ እኮ እዩ። ኣደገያ፣ ቃሉ ንዓባት ኣሁን ሓደ ኣብ ዴት መዓልቲ ከይድካ ኣብኡ ዘይግበር ነገር ክትገብር? ውፃእ። Stop it. Get some help. ሰብሳይዶና ኣለዉ ኣሕዋት፣ ትሕቲ ባሕሪ። እሺ። መጓዓዝያ ኣብ ትሕቲ ባሕሪ። እዚ ትርእይዎ ዘለኹም ኣብ ትሕቲ ባሕሪ ዝኾነ መጓዓዝያ ኣብ ቻይና ብኢንጂነራት ቻይና ዝተሰርሐ እዩ። ብጣዕሚ ከም ትርእይዎ ዘለኹም ብዘገርም ብዘደንቕ መጓዓዝያ፣ ሰብ ኣብ ላዕሊ መጓዓዝያ ትሽገር፣ እዚኦም ከዓ ኣብ ታሕቲ ከም ደስ ዝበሎም መጓዓዝያ ይሃንጹ ኣለዉ። ከም ዝሪኦ ዘለና 2050 እዮም ዝነብሩ ዘለዉ። ቴክኖሎጂ ቻይና መትሓዚ ተሳኢንዎ ኣሎ ኣብዚ ሕጂ እዋን። ናይዞም ቻይና ነገር ኣይውዳእን እንድዩ። ኣነ ዘፍርሓኒ ዓለም ከይቅይሩ ጥራይ፣ ወይ ብታሕቲ ታሕቲ ወይ ብላዕሊ ላዕልስ ንሕና ከይንስእኖም፣ ኣብ ገለ ዓለም ቀይሮም ንዓና ከየመሓድሩና እሞ ሽግር ከይመጽእ እምበር ብምዕባለሲ ኣዝዮም ተወንጭፎም እዮም። 2050 እዮም ዝነብሩ ዘለዉ ኣብዚ ሕጂ እዋን። ቻይና ኣብዚ ሕጂ እዋን 29.5 ቢልዮን ኣብ ኣፍሪቃ ኣዋፊራ ትርከብ። 52 ቢልዮን ከዓኒ ንድኻታት ሃገራት ኣፍሪቃ ኣለቂሓተን ትርከብ። እዚ 52 ቢልዮን ኩሉ ግዜ ዓመታዊ እንዳወሰኸ እዩ ድኸይድ፣ እቲ ዕዳ እንዳበዝሐ እዩ ድኸይድ። ስለዚ ብእዋኑ ክኸፍልኦ እንተዘይክእለን ክመልስኦ እንተዘይክእለን ከዓ ዘለውን ሃፍቲ እየን ንቻይና ዘረክባ። ቻይና ትወስዶ ማለት እዩ። ወደብ ተልይዋ ሓንቲ ሃገር እቲ ዕዳ ክትመልሶ ተዘይክኢላ እቲ ወደብ ቻይና ትወስዶ። እሺ ኣሕዋት ኣፍሪካውያን ኩላትና ልቓሕና እናመለስና ብምቕጻል እዛ ነገር እዚኣ ምስ ረእዩ ሲ ብዙሓት ኣሕዋትና እንታይ ድዮም ጠይቖም? ካብ ሊብያ ናብ እዛ ሽም መሻገሪ ዘሎ መንገዲ እቲ ባሕሪ እቲ ብዙሕ ሰብ ዝሞትሉ ኣሕዋትና ገለ መለስ ከምኣ ተትጅመር ብታሕቲ ተትጅመረልና ብመኪና ገለ መለ ኢሎም ንሓተቱ ነይሮም። ተዝስርሐልኩም ደስ በሃሊ ነይሩ፣ ጽቡቕ ነይሩ። ምክንያቱ ካብ ኩሎም ብኡ ናኸዱ ሕማቕ ነገር ዝገጥሞም ከምዚኣ ተትሰርሐልና ቻይና። እንታይ ይመስለኪ ቻይና በይዛኺ? እዞም ደቀይ ተፋለጥዋ ዲያስፖራ እያ፣ ካብ ኣሜሪካ እያ መፅያ። ሰላም፣ ኣቤል ይበሃል። ሰላም፣ ኣርሱ እበሃል። ስለተፋለጥኩካ ደስ ኢሉኒ እዩ። እሱ ደስ ኢልዎ እዩ ስለ ዝተፋለጠኪ። ኸዛ ኣርሱ ሓዳር ደልያ እያ ካብ ኣሜሪካ መፅያ እያ። ደቂ ዓዲ ይሕሹ ኢላ። ኣነ በዋኻ ክዋዛረ ለቀም ንዕ ወደይ ኢና ሓዳር ዘለና ቀምፅያ ዝወደይ። ኣረ ፋዘር ክንደይ ግዜ ድየ ክነግረካ ኣነ ሓዳር ግብሪ ይደሊ ክፀንሕ እየ። እንታይ እንታይ ውሎ? እዝኒ እንታይ እዩ? እንደ ምርዓየ ኣሎ። እንድሕር ዘይደለየ በቃ ሕደግዎ፣ ችግር የብሉይ። ዋላ እሶ ይድለ እምቢ ንሕና እኮ ንደሊ ኢና። ፅንሕመ። ዋይ፣ ኣታየ በይዛኻ፣ ዋ፣ ዲያስፖራ እያ እኮ፣ ዋ፣ ኣታ ተረዲእካ ድዩ? ዋ፣ ህይወትካ ቀይርካ እኮ ኢኻ ህይወትና ክትቀይረልና፣ ኣረ በይዛኻ። ዋይ፣ ኣነ ምርዓይ፣ ዋ። በቃ ሕደግዎ፣ ኣነ ክኸይድ እየ። እትሽ! ውይ፣ ዲያስፖራ ጠሪጣ። ትጥራጥ፣ እንታይ እኒኦ ችግር ምጥራጥ? ኔኻ ነፋጥ። ሰዶ ተርካ፣ ሰዶ፣ ብደንብ እንድያ መጫንዎ። ወደይ ጓለይ ብስሩ ከጥዕም ካ ትፈስኽ፣ ከጥዕም። ሬ፣ ሬ። ሳብ፣ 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 ሳቦ። እዛ ጓለይ ኣይትጨናነቂ፣ ተደሊኺ ክትሓርቂ ትኽእሊ ኢኺ። ኣሕዋት ሕደጉያ፣ ሕደጉ ማለት ዲያስፖራ ናብ ገዛና ክመጽእ ከሎ ሲ፣ እዛ ዘላታ እሺ ምስ ሕደጉ ባ፣ እዛ ፌክ ዝኾነት ጭራሽ ሕሉፍ ሓሊፍዎ ምስ ፎሲ ፎይናስ፣ ፎሲ ባ ፎስያስ ኣጫንዎ። መጺኻ ዲኻ? እዚ ኸኣ ዝፈትዎ መሓዛይ ሰላም በሎ። መሓዛይ? ኣታ እዚ እኮ ወዲ እኮ እዩ። ኦ፣ ንመሓዛይ ስለ ዝበልክ ኢለ እኮ። ተዋዛኢ ኢኻ ዝዓርከይ፣ ሮቤል እየ ዝበሃል። ኦ፣ ንዓይ ክሕሸኒ እንታይ ኢላ፣ ኣነ ኸኣ ሚካኤል እበሃል። ዝከኣልን ዘይከኣልን ክኢሉ ዝኸይድ። ኮፍ በሉ፣ ናዕቢ ኮፍ በሉ። ኖ፣ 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 ደሓን ክኸይድ እምበር። ደሓን። ኣይትዕልል። ዋ፣ እንታይ ደኣ እሞ፣ ኣብ ገዛ ኮፍ በል ኢለ ክብለኒ ኸዳ። ወረ ትኽኢሎ ጎቦ ክኸውን እየ ዝዓርከይ። ዝተዛራባይ። ቡን ቀርሓልካ ዶ ሚኬ? ኣብዚ ድያ ፈሊሓ? ገሪሙኒ እኮ እዩ። ወይስ ካብ ደገ እያ ተኣዚዛ መፅያ? እዚኣ ሕጂ ትሕተት ድያ ኮይና? እንዳረኣኻዮ ተቐራሪቡ። ዋ። ንዓ በጃኻ ሓንቲ ስእሊ ዶ ትወስደና? ምኽንያቱ ዘይክትድገም ትኽእል እያ እዛ ዕድል እዚኣ። ቡን ፈሊሑ ስለ ኣንተ እንታይ ኮንካ ኢኻ ማዕረ ክንድዚ ተጋንኖ ዘለኻ? እቲ ቡን ፈሊሑ ይፈልጥ ድዩ ገዛ? ኖ፣ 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 ማትሲ፣ ሚኬ ጨጎራ ኣላቶ። ካልኣይ ከኣ ከባድ፣ ከባድ ጋስትራይት ኣላቶ። ብኸምኡ ከ እዩ ዘይፍልሕ ኣነ። መዓስ? ከፍልሕ ጸሊኤ ዘይኮነ። መዓስ ዳ ጀሚርካ ንጓለይ? እሞ ሕጂ ከ ደሓን ድየ? ሕጂ ደኣ ኣምላኽ ይመስገን ደሓን ኢኻ። ቀድሓልካ ዶ? ቅድሕለይ። በሃይ በላኻ ጨጎራኻ ምሽ ዶ መሓዛይ ሽኮር? ክፍትና። ይብላካ እንደ መሓዛይ ኢኻ ትብለኒ ዘለኻ። ቦጭ፣ እሳይ ናትካ መሓዛ ኢለካ እየ። ብኸምኡ ከ ኢለ ሚድያ ይቕሬታ። ቅድሕለይ፣ ቅድሕለይ። እውይ ሚኪ፣ ዕድል ዘይብልካ። ሽኮር እንዲና ወዲእና ደኣ። ኣንተ ወይ ከኣ ረብዒ ቡን ነይረንሲ ኩለን ገይረየን። ቀጣን እያ ዘላ እዛ ቡን፣ ቀጣን። ክቐርሓልካ? እቲ ሽኮር ከ ትፍቲ ደሎ ሽኮር ከ? ብስራን ጋሻ እባ ክኾኑና። ደሓር ከኣ ሰብኣየይ ሽኮር እንዲኻ፣ ናይ ውሽጥኻ ሽኮር ኣለካ። ብዘይ ሽኮር ቀድሓልካ እሞ ስቕ ኢልካ ስተያ። ጸገም የብሉን፣ ሓራይ ቅድሕለይ ደሓን። ክፍትና ከኣ ደሓን። ቅድሕለይ እሞ። ሽኮር ደኣ፣ ኦ፣ ሽኮር እያ እንደም ብዝሒ እንኳን ኣሕቲትክኒ ቀድሓልካ? ደኣ። ኦ፣ ቅድሕለይ እሞ ደሓን። ብድሕሪኡ ከኣ ቅድሚ ዝሰተኽዋ ኣብዛ ደገ ደልየኪ ኣለኹ። ደሓን ሓንሳእ ንዘራረብ እዚኣ ደኣ እሞ እንታይ ክሰትየላ። ጸብሒ ድዩ ቡን ዶ ይፈልጥ? ኣሕዋት ትቕጽል እያ እዛ ፊልም ንረኣያ ኣብዚ። ስምዓኒ እንዶ። እንታይ ኮንኪ? ኣንታ ስምዓኒ። ኣትሰምዓኪ ኣለኹ። እንታይ ቤት እያ እዛ ጓል? ቤስተይ። እንታይ ቤስተይ? ቤስት ፍሬንደይ። ዋ። ሚኪ፣ ንስኻ እኮ በዓል ሓዳር ኢኻ። እንታይ ማለት እዩ ቤስተይ? ምሽ፣ ሕጂ ዶ ተረዲእኪ? ኣቑባት ዓዲ ሃገር ትመልእዮም ከለኺ ገዛ። እንታይ ደለኪ ኣነ? ንስኺሲ ቤቢ ካም ዳውን፣ መሓዛይ ካም ዳውን፣ ሰብኣየይ ዳውን ዳውን፣ ዳውን ዳውን ትብል። ከምቲ ናትኪ ተላሚደ። ቀፍ እንደ በጃኻ ኢለካ። ኣይትድረፈኒ፣ ግደፈኒ። ኣነ ቁም ነገር ይዛረበካ ዘለኹ። ምዃንዲካ ክትፈኩስ እያ። በስመ ኣብ ወወልድ ወመንፈስ ቅዱስ። ኣብ ገዛእ ገዛይ መጺኣስ ንዓይ ትልእኸኒ? ሚኪ፣ ንዓይ እኮ ኢልካትኒ። ንዓይ ኢልካትኒ። ትልእኸክዎ ሓልየት ከም ርኢኺ ዶ? ሓልየት። ኣቲ፣ ውይ፣ መሓዛይ ሽኮር፣ ከምዚ ግበረሉ፣ ከምዚ ግበረሉ። ኣይለኣኽኒ ሰብኣይ ገለ። ኣቲ ከምዚ ዓይነት ትእዛዝ ኣብ ይርከብ። ውይ፣ መሓዛይ ሽኮር። ሽኮር? ሰበይቲ ሽኮር ለኣኸይ። ሰበይቲ ሽኮር እያ፣ መሓዛይ ሽኮር። ሽኮር እያ፣ ክሕምም ቁሩብ ተሪፍክስ። ብዝኾነ ሕጂ ተባሃልክዮ ግበር ሓራ። መሓዛይ ሽኮር ግን ሪኢኻ። ተማኸ ቁሩብ ምኽርኻ ኣብ ስምዒ። ካብቲ ዝበለትክሲ ቁሩብ ከም ሰብኣይኪ መጠን ተኸናኸኒ ከምቲ ናታ። ሓቂ በል። እስኻ እሞ መጀመርታ ከም ኣቦታትካ ኹን፣ ሽዑ ኣነ ኸኣ ከም ኣዴታተይ ክኾነልካ እየ። ገያጽ፣ ከምኡ ደኣ ትኽእል እንዲኺ። ኪድ ጥራይ ተላእኽክዮ ግበሪ፣ ኪዲ ኣምጽኢ። ኣነ ኸኣ ከይትሻቐለኒ ሜሪ። ውይ፣ ብጣዕሚ እንዲኻ ባኻ ትሻቐል። ማራ ኢኻ ትሻቐለልካ። ብጣዕሚ እያ ትሻቐል። ኪዲ ጥራይ። ሚኪ፣ ምሽ? ሓሪቐኪ፣ ተሓጒሰ። እሺ፣ ኣሕዋት፣ እዛ ፊልም ከም ዝረኣናያ እያ። ማለት ትምህርቲ እያ እዚኣ። ንሰብኣይ ሰበይቲ ኮንኩም ሓደ ግዜ ወይ ድማ ፍቑራት ኮንኩም ሲ፣ እታ ጓል ቤስት ፍሬንድ ዶ፣ መሓዛይ ዶ ገለ መለ። እቲ ወዲ እውን እዚኣ ቤስት ፍሬንድ እያ፣ ዓርከይ እያ፣ መሓፍተይ። እንድዒ፣ እንድዒ እዚኣ ትኽክል ትመስለና። ስለዚ እንድሕር ሓደ ግዜ ሓደ ነገር ተጀሚርኩም፣ እቲ ሲ ኣድላይ ኣይኮነን። ስኡልኻ ርሕቕ ዝበለ ዕርክነት ጽቡቕ እዩ። እቲ ዕሪኻ እንታይ ሽሙ ምዃን ግን እዚኣ። ኣታ ኣነስኒ። እውይ ማማ። እውይ ማማ፣ ማማ፣ በስመ ኣብ ቅዱስ ኣኺልኒ። እውይ ኣኺልኒ። እዚኦም ኩሎም ፖላይስ። ትማሊ እንታይ ተጋግየ? እንታይ ጌርካ ትማሊ? ትማሊ እንታይ ገይረ? ኣበይ ጌርካ? ኣታ ቆልዓ ጠይ ደንበረ ኮንካ። እውይ፣ እውይ፣ ኣድኒሰ እንደ ናይ ጥንሲ ዝኩሉ ቅጥሊ። ንስማ ወልደ መንፈስ ቅዱስ። ኣታ ዘጥንስ ሰብሲ፣ ዘጥንስ ሰብ እምበር ከጥንሽካ ትኽእል ዲኻ? ኣቲ ዘጥንስ ሰብ ኣጥኒሹ ስጋዕ ድሕረስ ስቕ እዩ ዝብል፣ ተሓቢኡ ስቕ እዩ ዝብል። እስኻ ግን ኣጥኒሸ፣ ኣጥኒሸ፣ ኣጥኒሸ ስለ ዘይተጥንስ ኢኻ ከምኡ ትብል ዘለኻ። ኣቲ ኮነን። እዛ ኮነ ጓል ሓላፊት ኮነ ኣጥኒሰ ዘለኹ። ኦይ። እውይ። ጋል ማክሮን ኣይመስለኒ። ኣነ ዝዲ። ኣታ ቆልዓ ስኢልካ እዚ ናይ ጥንሲ መጻወቲ ትግበሮ። መጻወቲ ትግበሮ። ስኢልካ ኣጥኒሸ፣ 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 ኣጥኒሸ ኣይትበል። እሺ፣ እዚ ቪድዮ ከም ዝረአናዮ እዩ። ማለት ዘን ኣዴና ተሰሚዕኩም እንታይ ኢለን? እምበር ካብ ስሩ ኣጥኒስካ ትኽእሎ ዲኻ? ገለ ኢለን ንወደን ጸሪፈንኦ። ካብኡ ግን ኣብዚ ጉዳይ እዚ ማለት ኣሕዋት ካብዚ ጉዳይ እዚ ከይወፃና ብዙሓት ሰባት ኣብ ቲክቶክ ከመይ ጌርካ ተጥንስ፣ ከመይ ጌርካ ከምዚ ትገብራ ነፍቃሪትካ፣ ከመይ ጌርካ እዚ እናበሉ ዝምህሩ ሲ ኣለዉ። ከም ስርዓት ትምህርቲ እዮም ዝምህሩ። ብዛዕባኡ ሓንቲ ሓፍትና መልሲ ትበላ እስኪ ንስማዕ። ስርዓተ ምርባሕ ተምህሩ ኣለኹም መምሃራን ግን ማለት ኣይትል ጉርፉጣት ወይ ኣብኡ ወዳድእዎ፣ ወዳድእዎ ወይ ኣርእይዎም። እንታይ ነጊርናኩም? ኣነ ተሸማቂቀ እኮ። ዋ፣ ዓመዛ ጓለይ፣ ቅድሚ ዓመዛ ሓደ ወዲ፣ ሕዚ ለለ ዝወደይ ራብዓይ ክፍልስ፣ ማሚዬ፣ እንታይ ገይረ ተራቢሕ እንድዒ? ጉርፍጥ፣ ኣነ መብራህቲ ጥፍኤ እየ። ኣነ ኣብ ዝፈልጦ ነገር የብለይ። ኣይተሰክፉና፣ ና ግሊ ትምህርቲ ቤታት፣ ዋላ ና መንግስቲ ትምህርቲ ቤት ኣይፈልጥ ኣነ። ራብዓይ ክፍሊ ኣይተሰክፉና። ስርዓተ ምርባሕ ግዛዕ ማህፀን ገለ ኣይትል፣ ኣይትል ጉርፍጣት። ኣይ፣ ኣይ፣ ኧረ ሓፊሩ ብስሩ፣ ኣይ። ዘሕፍር የብሉን፣ ዘሕፍር የብሉን ዝሓፍተይ። ማለት ኖርማል እዩ፣ ኖርማል እዩ። ማለት ተፈጥሮ እንድዩ፣ ዘሕፍር የብሉን። ግን ናብ ሚድያ ወፂኻ ምባል እዩ ሕማቕ። እዚኦም ካብ ትምህርቲ እዮም፣ ግን እዞም ናብ ሚድያ ናምፁ ተኣሽሙ ዘምህሩ ሲ፣ እሱ እዩ ትኽክል ዘይኮነ እምበር፣ እቲ በዓል እኳ። እሺ፣ ሓታ ወሳይዶና ኣሎ ሚስጢር ኣሉሚኒየም። እሺ። ርግጸኛ እየ መብዛሕትኹም እዛ ትሪክ እዚኣ ከም ዘይትፈልጥዋ። እንታይ? ኣሉሚኒየም ክልተ ገጽ እዩ ዘለዎ። ንሱ ኸኣ ብኽልቲኡ ገጽ ዝተፈላለየ ትርጉም እዩ ዘለዎ። ስለዚ ሕጂ ከርእየኩም እየ። ቅድሚኡ ግን ፈሎው በሉኒ፣ ገለ ኣይትስእኑን ኢኹም። ኣስተውዒልኩምሉ እንድሕር ኮንኩም፣ በቲ ደጋዊ ገጹ ለሚጽ እዩ፣ በቲ ውሽጣዊ ገጹ ከኣኒ፣ ሕንጻጽ ሕንጻጽ ዘለዎ። ውዑይ ነገር ከይዝሕለና እንድሕር ደሊና ክንዕሽጎ ከለና፣ በቲ ለሚጽ ዝኾነ ወገን ብኡ ነቲ መግቢ ንገብሮ፣ ብኡ ጌርና ከኣ ንዕሽጎ። ንሱ ከኣኒ እቲ ለሚጽ ወገን ብታሕቲ እንድሕር ኣሎ፣ ነቲ ዋዒ ይዕቅቦ እዩ፣ ሪፍሌክት ስለ ዘለዎ። ዝሑል ነገር ከይውዕየና እንድሕር ደሊና ከኣ፣ በቲ ውሽጣዊ፣ በቲ ሽርናጥ ሽርናጥ ዘለዎ ወገን ኣቐሚጥና ከምዚ ጌርና ንዕሽጎ ማለት እዩ። እዚ ከኣኒ እቲ ደጋዊ ለሚጥ ዝበልኩኹም እሱ ነቲ ሙቐት ይነጽጎ ስለ ዝኾነ ንውሽጢ ብቐሊል ዋዒ ኣይኣቱን። ክሕግዘኩም ተስፋ እናገበርኩ ዝኾነ ዓይነት ሕቶ እንድሕር ኣለኩም። የቐንየልና፣ የቐንየልና ዝሓውና። ኣይ፣ ኣነ ይፈልጦ ነይረ እዚ ነገር እዚ ኣሕዋት። ኣሉሚኒየም፣ ኣሉሚኒየም እዩ ዝመስለን። በቃ ጥቕል ኣቢልካ ምቕማጥ ግን ከምዛ ዝበለና ተኮይኑ ንውዒ ንዝሑልን ዝተፈላለዩ እዩ። ስለዚ ተጠቐሙላ። እሺ ኣሕዋት፣ ካብዚ ምቕፃል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ክሳብ መዓስ ኢኻ ክተፃውተና በረኸት? ኣይ ንዓኹም ንህዝቢ ኤርትራ ንዓኹም ደኣ እሞ ተደሪፉ እኳ ኣይውዳእን እዩ ናትኩም። ምኽንያቱ ናይ ወዲ ሰብ ዕድመ ተወሰነ፣ ግን ከም ኣነ ዝደልዮ እንተዝኾነለይ 1000 ዓመት ተዝደርፈልኩምሲ ኣኽለኒ ምበልኩም ነይረ። ሕራይ ንዓኹምሲ 1000 ዓመት ተዝህበኒ ኣይምደኸምኩን ትብል ኣለኻ። ከመይ ማለትካ እዩ እሞ? ሰብ ቅያ፣ ሰራሕቲ ቅያ ኢኹም። ውሑዳት ከለኹምሲ ብዙሓት ዘይሰርሕዎ ትሰርሑ። ብዙሓት ክጻወርዎ ዘይክእሉ ሽግር ከኣ ትጻወሩ። ብዙሓት ከልዕልዎ ዘይክእሉ ሸኽሚ ከኣ ሒደት ከለኹም ትስከምዎ። ተስፋ ዘይቆርጽ ህዝቢ ብግብሪ ዘርኣየ ህዝቢ ስለ ዝኾነ ተጽሒፉ ይውዳእን እዩ፣ ተደሪፉ ይውዳእን እዩ። ካብ 110 ኢኻ ክትገልጽ ትኽእል። ካባኻ ምውላደይ የኩርዕ። እሺ ኣሕዋት፣ ቪድዮ ከም ዝረኣናዮ እዩ፣ ግን ሓደ ነገር ከይበልኩ ክሓልፍ ዘይደሊ ንበረኸት መንግስተኣብ ወይ ድማ ዶክተር በረኸት መንግስተኣብ መንግስተ ሰማያት የዋርሶ ክብል ይደሊ። ኣብኡ ኣለና፣ ኣብኡ ኣለና፣ ኣብ ዝኽርን ንብዓትን ኣቦይ ቀበጸን ኣደይ ተደበሰትን። ኣብኡ ኣለና፣ ኣብኡ ኣለና ጌና፣ ስዱድ ሓሳብ፣ ስዱድ ሬሳ ሒዝና። ኣብኡ ኣለና ኣብኡ ክሳብ ሎሚ፣ ዓማጺ ይጥዕነን፣ ሓፋሽ ከኣ ደሚ። ራህዋ ኣብ ሰማይ፣ መለስ ኣብ ማዕዶ፣ ሓድነት እሞ ርሑቕ፣ ምልዛብ እውን ጋዶ። ገይሮምና ኣለዉ በዓል መንዶ መንዶ። ስለዝስ ኣብቲ መርጉሒ ሰም ኣብኡ ኣለና፣ ስእነት ንቡር ህይወት ምስ ኣሳጎጎና፣ ዘይንቡር ቀብሪ፣ ዘይንቡር ሓዘን ሒዙ ይኸትረና። እንሆ ደም ሓውን ሓፍትን ኣብ ዝሓወሰ ቀላይ ጨብረቕ ንብል ካብ ስቓይ ናብ ስቓይ። ምዕይ የለ ምንቕ በቃ ኣብኡ ኣለና። ዳስ ደበስ ወላዲት ንመኣስ ምዃና ካብቲ ዳስ ሓዘን ኣይወጻእናን ጌና። ኣማውታ ቀይርና እምበር ሙማት ኣይተረፈን። እትረፍ ሩፍታ ቀብርና እኳ ወግዒ ኣይረኸበን። እንደገና ሽግር ናይ ካልኦት ጸይሩ እንግድዓና ኣብ ረመጽ ጎረቤት ኣሳፊሕና ኣለና። ኣብኡ ኣለና ኣብ ከርተትን ሞትን ሃገር ብዘይ ንቡር ውሉዳ ትብትን። ኣነ ሓወይ ኣይፈልጦን እየ። ኣይትፈልጥዮን ኢኺ? ኣይተራኸብኩምን? ናይ 3 ደቂቕ ኣብ ህይወተይሲ 3 ደቂቕ እንተመሊኣ ከማን እየ ዝፈልጦ ሓወይ። ብኸመይ ከመይ እስከ ሄለን? እዚኣ ሓውኺ፣ እዚኣ ሓፍትኻ ኢሉ ባራኪ እዩ ኣራኺቡና። ሄለን እዚኣ እያ፣ ሚካኤለ እዚ እዩ። ዋላ ሓንቲ ሓደ ንኹናት ኢሉ ዝብገስ ዘሎ። ካልኣይ፣ you know፣ ከምዚ ንመጀመርያ ግዜ እቲ ብዕላል ዝፈልጦ ሓወይሲ ገጽ ንገጽ ተራኢና ማለት እዩ። So፣ ዋላ ሓንቲ ተዛረብኩ። ክዛረቦ ኣይከኣልኩን፣ ኣይተዛረብኩን። ደኒኑ ጥራይ በቃ፣ ኣጆኺ ጥራይ ኢሉኒ። ኣጆኺ ናበይ ምዃኑ እቲ ተጋዳላይ ኣይፈልጥን እዩ። ብኸመይ ከምኡ ኢሉኒ ከማን ክሳብ ሕጂ እዩ ዝገርመኒ። ኣብ ባጽዕ ክንራኸብ ኢና። ኢሉኪ? ሕራይ ኣጆኺ ኢሉኒ። ሕቑኡ ጠውዩስ ምሻሎ ከምዚ ቻው ክብለካ ገለ። ኣነ ጓል 3 ዓመት እዩ ገዲፍኒ ንዓይ። እወ። ሓንጎሉ እታ ጓል 3 ዓመት ቆልዓ ዝገደፋ እያ። ሰውራ ኮይኑ እምበር፣ ገድሊ ኮይኑ እምበር፣ እታ ጓል 3 ዓመት እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኣኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።